سلام نعهم يهون كبرات أهوات تخطاتلتي مدب أورا ستيديو كم تكل جزية زبلو سابسكرايب لايك شير كومنت بمقبار سدرابيت كنكون يدل اللخو دقيمة سلام زين ودابة برجدنا حمدو بتينو أنا جنباري زبالة حيلي أبز حلف جزية مس تلفزيون إثيوبيا زقبروك على محتت بزعبا أرستي قالسي إرتراوين مخانو تاريفوس نناي بحري إثيوبيا حتو أبز ملكت أم ملاس زتوكوري نيرو أبتوشتي قال محتت بنتصر زحلفو ملأختن تلانيرو دك هاجر بمخانم تراي كم دلايوم مريت كشوطن كلوطن كم زخلو زئمتي نيرو بسنك زدما اتي لوطي كرئي هارر زبل زنبرة دلاي فتحي أب حد الشغلوتن تسفى مقراطن أب حنفشفش آتيو يركب نزي زي مرققا زفترو كند مخنيات دما نقلوبال أفريسو جنبار تساقاقيرنا لنا إلو مس أوجه بمدققام عم مقلتيو يسمعو زنبرة مدره يمانة تقام زي بالله ريجم چنج زبل مرقصي وسيدو بزي أبرتعو نخسرح أبقدم هزبي قال أتيو سلزنبريو ازي ريجم چنج زبل مسرتاو اللوط دما بزحات فتحاويان كمز السمام علو زفلتيو باه كبلا لبا صبحلا دبا كمز بحال مثل عدنا جن بتشعو جيزي دقافن مركاب تباهيلو خمس تقبرس إذ حجي مس تلفزيون فيدرال زتقبرك على محتت ريجم چنج زبل مرقص يوم كم زي نبره أنا تصيرو قليت والله أبتوش تقنبار حد زي مررداء كابز فتر حيال معالتات كوان تغطره قواني نايرحقن كاربان دقفتم زنورو دما نتقنبار نخت عراره حساب هبوم سمع إذن مسانو بومتن نتقنبار كام دقاف عدز وعلو فتحويان دما أزيوم بزحاتيوم إذوم حجي إذ خلو نايتقنبار بلشونا نارأيو كم زي رأيو خوينهم عينهم عميتهم فقدو فيسبوكن تيك توكن أجوهم أجونا تعويتنا إنا انكو حقوسنا مس جنبار ودفت ناولو لك كم تني عدنا بوليتيكا اتجنبار ناتي زبلوم نسومون نحنا نسو زبلو خوينهم مرحتم يقاقيو أي قاقيو كسام مودة أتاكسني ومبغالة محلازة أتويم امبر تجنبارس أوشتي إثيوبيا آتيو زقبرو نجر انتليو زتبهلو قديفو زي تبهلو كقبر تلقو رسعو مقابريا فيدرال كابزهون كابتي مس تلفزيون فيدرال كوينو زقبرو قال محتت نلعلي مسكر كخون زخل يلن مچم إثيوبيا أبلحلي بحري إرترا انتاي مرقص خمزلوان حدا إرتراوي نقار زدليو أيكونن بتدقاقامي كمز سمعنا يو كابسة بسلطان فيدرالن بعبي دما ببارلاما تزدتلو زتصدق خوينو مسرت بزيبلو بناي فترة تاريخ تسنعه بجيوغرافيكاون تاريخاون تفتراون تسنيو زحتت حتو بحريو إزي نمثل هزبي إرترا زدافع تتصابعي مرقصي إثيوبيا أب كبابينا سلام كمتس زي كئل هزبتات بسلام نخنبرو زتصابع زمانو بزحالفو عموت مسافنتاوي أتحساسبا جيركا هزبتات كتغزء أيتخئلن تراي زي كونس أبزي زمناو عالم سلا ربحان منبارن أبز حسابلو جيزي
بسلام مرددأن حبيركا بمسرحن ربحاقا غند معباي زمن وبه سلز أمامكا طراي جنا وبه تبل انتليخا እቲ ሽግር ናትካ እምበር ናይቲ ክትዕሙፆ ደሊኻ ዘለኻ ህዝቢ ሽግር ክኸውን ኣይክእልን እዩ 34 ዓመታት ቁርብ ንድሕሪት ምልስ ኢልና ታሪክ ቃልሲ ህዝቢ ኤርትራ ተገንፂልና እቲ ብታሪክ ተሳዒሩ ዝተጓሕፈ ሕልፈት ኣብዚ ዘመን እዚ ደጊሙ ክለዓል ክሕደስ ንርኢ ኣለና እዋኣያ ኤርትራ ሰብ ዘይኮነላ ዋና ብቐንዱ እኳ ኣይከሰርናን ምስ በለ ሓንሳብ ንስኻ ኢኻ መራሒና ሓንሳብ ክልተ ህዝቢ ኢና ኢሉ ዝሓስብ የዋህዩ እናበለ ስለ ሃገሩን ህዝቡን ግዲ ዘይብሎ ንኤርትራ ኣዋጋ ዕዳጋ ብዘእቱ መንገዲ ካብ ህዝቢ ኤርትራ ዝተኸወለ ምስ መራሕቲ ኢትዮጵያ ገለ ውዕል ከም ዝተፈራረመ ናይ ዕዳጋ ምስጢር ኮይኑ ሓሊፉሎ ሕጂ ኸ ስምምዕ ናይዞም ክልተ መራሕቲ ፈሽሉ ድዩ ኣይፈሸለን ዝብል ኣብ ሕቶ ምልክት ገዲፍና እንተ ናይ ኢሳያስ መተካእታ እንተ ምስ ኢሳያስ መደረብታ ኮይኖም ዝተጀመረ ስውር ውዕል ኣብ ዕላምኡ ንምብፃሕ እንሆ መራሕቲ ግንባር ተዓጠቕቲ ኣንገድ እናበሉ ኣሰሳይቲ ናይ ፌደራል ባሕሪ ሕቶ ኣገልገልቲ ኮይኖም ተሪፎም ኣለዉ እዞም ሓደራ ህዝቦምን ሓደራ መቃልስቶምን ዝበልዑ ተልእኽኦም ረሲዖም ረብሓ ዘታለሎም ኣገልገልቲ ፌደራል ኮይኖም ስሞምን ዝንኦምን ኣብ ምዕባይ ተጸሚዶም ይርከቡ ኣለዉ መንግስቲ ኢትዮጵያ እውን እንተኾነ ምስቲ ብውክልና ህዝቢ ዘይተመርፀ ሕጋውነት ዘይለበሰ ግንባር ኮይኑ ብዛዕባ ዘንቀሎ ሕቶ ባሕሪ ኣብ ዕላምኡ ንምብፃሕ ንግንባር ከም ቀንዲ ኣጋር መሳርሕቱ ገይሩ መሪፅዎ ኣሎ እቲ ዘገርም ግን መንግስቲ ዝኣክል ንሓደ ብሓይሊ ደፊኡ ዝመፀ ጉጅለ ናይ ህዝቢ ውክልና ስልጣን እኳ ዘይብሉ ብዛዕባ ጉዳይ ኤርትራ ንዝምልከት ምዝኾነ ውክልና ስልጣን ዘይብሎም ሰባት ክዘራረብ ስርዓት ፌደራል ክንድምንታይ ንብልሽውናን ንዘይ ሕጋውነትን ከም ዘተባብዒዩ ዘረዳእና መራሕቲ ግንባር ቀንዲ ከስተውዕሉሉ ዝግብኦም ነገር እንተልዩ ግን ኣብቲ ትነብሩሉ ዓዲ ብመንእሰያት ይኹን ብህዝቢ ዝኾነ ናይ ውክልና ስልጣን ስለ ዘይብልኩም ዘይ ሕጋውያን ይኹም እሞ ሕጊ ድማ ብባህሪኡ ኣንጻር ዘይ ሕጋውያን ስለ ዝኾነ ሓንቲ መዓልቲ ብሕጊ ክትሕተቱ ምዃንኩም ዘይተርፍ ነገር እዩ ሕጂ ሰበ ስልጣን ኢና ኢልኩም ጉዳይ ኤርትራውያን ዝተቆጻጸርኩሞ እንተመሰለኩም ኣብ ህዝብን ኣብ ፍትሓውያን ተቃለስትን ጊዜያዊ ሻቅሎት ካብ ምፍጣር ሓሊፉ ጉዳይኩም ብዙሕ ርሑቕ ዝኸይድ ኣይኮነን ዝነብር ህዝብ እምበር ነባሪ መንግስቲ ስለ ዘየለ ሓንቲ መዓልቲ ወይ ኣብ ኣድሃሎ ወይ ኣብ 4 ኪሎ ለውጢ ምዝርከብ ህዝቢ ኤርትራን ህዝቢ ኢትዮጵያን ብዛዕባ ኣጠቃቅማ ባሕሪ ንዝምልከት ሽግሩ ብገዛእ ርእሱ ክፈትሖ ከም ዝኽእል ዘጠራጥር ኣይኮነን ቀደም እውን ብሰንኪ ስርዓት ኣድሃሎ ዝኽተሎ እከይ ሜላ እምበር ኢትዮጵያ ዝተጠቃሚት ባሕሪ ንኸይትኸውን ህዝቢ ኤርትራ ተዛትዩ ዝወሰኖ ውሳነ የለን እዚ ሕጂ ኢትዮጵያ ተሓቶ ዘላ ናይ ባሕሪ ሕቶ ካብ ባሕሪ ብኸመይ ንጥቀም ሓሊፉ ባሕሪ ብኸመይ ንውንን ዝተሰጋገረ ብሰንኪ ስርዓት ኢሳያስ ዝፈጠሮ ሕልኽላኻት ከም ዝኾነ ህዝቢ ኤርትራ ዘይፈልጦ ምስጢራዊ ስምምዓት እናገበረ ሓንሳብ ንባሕሪ ኤርትራ ሓንሳብ ንሃገረ ኤርትራ
ሎሚ ከም ገጸ በረከት የቕርበሎም ጽባሕ ከም መልዓሊ ህውከት የልዕለሎም ብሰንኪ ዘይርጉእ ተለዋዋጢ መርገጺ ዝመጸ ሽግር ካብ ዝኾነ ግዜ ንላዕሊ ሎሚ ንኤርትራ ኣብ ምልክት ሕቶ ኣእቲዋ ይርከብ። ሓለፍቲ ሻዕብያ ምልእቲ ኤርትራ ወኒኖም ሓለፍቲ ግንባር ድማ ኣብ ስደት ኮይኖም ብዛዕባ ባሕሪ ኤርትራ ኣልዒሎም ምስ ኢትዮጵያ ዝተባሃሃልዎ ብትሕዝትኡ ተመሳሳሊ ኮይኑ ብዘይካ ናይ ግዜ ፍልልይ ሓለፍቲ ሻዕብያ ቅድሚ 6 ዓመት ሓለፍቲ ግንባር ድማ ካብ ሻዕብያ ድሕሪ 6 ዓመት ንዕኡ ብምድጋሞም ክልቲኦም ነዚ ሓሳብ እዚ ኣልዒሎም ኣብ ጉዳይ ኢትዮጵያ ዘለዎም መርገጺ ኣብ ናይ ሓባር ምርድዳእ ክበጽሑ ዝሽገሩ ኣይኮኑን ማለት እዩ። ብመሰረቱ ሻዕብያ ዝገበሮ ምግባር ሻዕብያ ዝመሰሎ ምምሳል ሻዕብያ ዝበሎ ምድጋም ሻዕብያ ዝኸዶ መገዲ ምኻድ ኩሉ እዚ ጥበብ ፍልጠት ትምህርቲ ዘይሓትት ኣብ ዝሓሰረ ተግባር ወሪትካ ዝግበር እዩ። ንህዝቢ ኤርትራ ፍትሒ ሰላም ናጽነት ዕረፍቲ ከም ዝግብኦ እንድሕር ንኣምን ኮይና እዚ ሕጂ ኣብ ሓደጋ ከየእትወና ዘሻቕለና ዘሎ ምትእኽኻብ ንህዝቢ ኤርትራ ፍትሕን ናጽነትን ከምጽእ ዘይምጥን ምዃኑ እንድሕር ፈሊጥና ማእታን ብኣግኡ ፍታሕ ክርከቦ ፍትሓውያን ተቓለስቲ ኩሎም ክበራበሩ ክኽእሉ ኣለዎም።